ንሰማማዕ ዶ ክንገማማዕ እያ ትብል። ሕጂ ክቕጽል እየ። ሓደ መዓልቲ ኣብ መንጎ እግርን፣ ሓደ መዓልቲ ኣብ መንጎ ኢድን እግርን ኣብ ህይወት ዓብላልን ወሳንን ኣነ እየ፣ ኣነባ፣ ኣነባ ብምባል ህልኽ ብዝጸንሐ ሕዱር ቂምታ ገንፊሉ ዲዕ ዝበለ ህውከት ኮነ። እቲ ህውከት ድማ ናብ ኩሉ ኣካላት ልሒሙ ሓያል ናይ ምጥልላም ኲናት ተላዕለ። እቲ ህውከት ብኸምዚ ብቐሊሉ ተጀመረ እሞ፣ እግሪ ብዘይ ኣእጋር ኣበይ ኣሰጋጋር? እግሪ ዘይብሉ ፈጺሙ ወኺሩ። ብዘይ ኣእጋር ጭብጥ፣ ጭብጥ፣ ጭብጥ ኢልካ ምውዓል ምሕዳር። ብዘይ ኣእጋር ዕኑድ ዓንድን ምዃን ክብል ብትዕቢት ንኣእዳው ኣጓዕጓዓለን። በዚ ዝነደረ ኣእዳው ከኣ ኣእጋር ኣታ ዘንጋዕ ብዘይ ናበይ ምስንዳው፣ ብዘይ ኣእዳው ናበይ ምስንዳው፣ ግርም እባ ንነብስኻ ምቅንጃው፣ እንታይ እዩ ክንድዚ ዓጀውጀው፣ ኣእጋር ሕደግ ምድንጋር፣ ኣየዋጽኣካን እዩ ምዕግርጋር። ዓቐባ ቁልቁል ተወረድካ፣ ርሑቕን ቀረባን ተበጻሕካ፣ ተጎይኻ ዘብዘብ ተበልካ፣ ኣብ ዝብጻሕ ምስ በጻሕካ፣ ብዘይ ኣእዳው እንታይ ዋጋ ኣለካ? ጠዘይ ጠጠው ኢኻ ትብል ተዓኒድካ። እግሪ ተሃዲዱ፣ ኢድ ፈገር፣ ንመን ኢኻ ክንዲ ትዕገር? ዓቕምኻ ፈሊጥካ ኣደብ ዘይትገብር። ካብ ቆልሞጽማጽ ሓሊፍካ እንታይ ኢኻ ክትገብር? ንሕና ኣእጋር ግን ንዝኸበደን ዝቐለለን ንጸውር፣ ባሕሪ ውዒልና ዓዲ ንሓድር፣ ብለይትን ብቐትርን ንነቅል፣ ንርእስና ሸቂልና ንኹሉ ነሸቅል። እወ፣ ብዘይ ብኣና ኣብዛ ዓለም መን ኣሎ እታ ዝነብር? መን ከሎ ዝስጉም ዝስድር? እንትርፎ ተሰጢሑ ክውዕል ክሓድር። ሞሽሙሹ ከኣ ይኣቱ መቓብር። ኣእዳው ነድሪ ወሲኹ፣ እንታይ ኢኻ ትብል እዚ ኩሉ ዓዘፍዘፍ ትብል? ክትበልዕ ዘይትኽእል ቁሩብ መኣዲ፣ ኣይ ብኢድ እንዲ ዝብላዕ ኩሉ ዝመልእ ከብዲ። ክትቆጽር ዘይትኽእል ዘለካ ሰልዲ፣ መን ድዩ ሰሪሑልካ እዚ ጥጡሕ መንገዲ? እግሪ፣ ክሳዕ ክንድዚ ዲኻ ከዳዕ ስዲ? ኣረ ብምንታይ ዲኻ ትጸርግ ርስሓትካ? ምተረፍካ እንዳ ኣቲኻ ጨኒኻ። ብምንታይ ዲኻ ትኽደን ክዳንካ? ምኻድካ እንደ ጥራሕ ነብስኻ። ብትዕቢት ተወጢርካስ ብኣይ እንዳነበርካ? ከመይ ዝበሉኻ ነውራም ጠላም ኢኻ። እግሪ፣ ኢድ፣ ኣደብ ግበር ንከባበር። ነብስኻ ዘይትኽእል፣ ኩሉ ሻዕ ትጽወር፣ ዓቕምኻ ፈሊጥካ ቁሩብ ዘይትሓፍር። እንታይ እዩ ክንድዚ ዓፈርፈር? በል፣ እንተ ሓሪቐ፣ እንተ ተጊገ፣ ክጉሕፈካ እየ ጸራሪገ፣ ከልግሰካ እየ ሓግሒገ፣ ከጥፍኣካ እየ ኣርሒቐ። ኣእዳው፣ ኣንታ ሓግሒግካ እንተ ደርበኻኒ፣ ተመሊስካ ድማ ተዕለኒ። ብዘይ ብኣይ እንታይ ኣለካ ዓቕሚ? ትፈልጦ እንዲኻ ኣነ ምሳይ፣ ኣነ ምዃነይ ወሳኒ። እግሪ ወይ ኣይትስራዕ፣ ኣይትእለ፣ ስነ ስርዓት ዘይብልካ ከም ገለ። ክፍለ ተበልካ ኪድ ተፈለ። ወይ ከጥፍኣካ እየ። ኣእዳው፣ እግሪ፣ እንታይ ኣለካ ምሳይ ዘባእስ? ኣይትቆርስ፣ ኣይትሓርስ፣ ኣይትምሕስ፣ ኣይትሓርስ፣ ኣይትምሕስ። ጨጋዕ ሕጉስ። ወይ መርገም፣ በዓል እግርስ ንሕና ንሕና ክትብሉ፣ በዓል ከብዲ እኳ ገለ ዘይበሉ፣ ንኹሉ ጸይሮም እናተበደሉ፣ ኲናት ዘይወዓለ በልዕ ከተሽካዕሉ ምስ በሎ ከብዲ፣ ኣንታ እንታይ እዚ ኩሉ ታዕታዕ? እዚ ኩሉ ጫውጫው ዋዕዋዕ? መን ይሰረቕ፣ መን ይኸሰራ? መን ይቕድሚት፣ መን ይድሕሪት ዝጽዋዕ? እንታይ ኣለኩም? እንታይ ዋጋ ኣለኩም ብዘይ ከብዲ? ብሚልዮናት ቶና ዝተኸዘነ መግቢ ንከብዲ፣ ብሚልዮናት ዝንበር ሰልዲ ንከብዲ፣ እቲ ኩሉ መኣዲ ንከብዲ፣ መን ክነብር ይኽእል ብዘይ ከብዲ? ኣረ እዚ ኩሉ ህልቂት፣ እዚ ኩሉ ኲናት፣ እዚ ኩሉ ኲናት፣ እዚ ህልቂት፣ እዚ ኩሉ ኲናት፣ እዚ ኩሉ ውግኣት፣ እዚ ኩሉ ዕግርግር፣ እዚ ኩሉ መዓት፣ እዚ ኩሉ ህውከት፣ እዚ ኩሉ ኲናት፣ እዚ ኩሉ ተንኮል፣ እዚ ኩሉ ቅንኣት፣ እዚ ኩሉ ጻዕሪ፣ እዚ ኩሉ ድኻማት፣ እዚ ኩሉ፣ ንከብዲ ዶ ኣይኮነን ኣብ መጨረሻ ሰዓት? ስለዚ ክትኣምኑ ኣለኩም ከብዲ ምዃኑ ቀንዲ። ኢደ እግሪ ኣስተውዕሉ፣ ልዕልና ከብዲ ተቐበሉ። ካብዛ ዓለም ካይትስወሩ፣ ዘርእኹም ካይትወርሱ ንሓዋሩ። ከብዲ እንተነጊረ ክኹስትረኩም እየ ጥሜት ገይረ፣ ክጨባብጠኩም እየ ሕርሕራይ ገይረ፣ ክፍንወልኩም እየ መዓት ዝመረረ። ነዚ ዝሰምዐ ርእሲ ከብዲ ሃዳሚ፣ ሓርኢ ሸንትን ናይ ጸርካ፣ ሙያ ናይ ርእሲ ረሲዕካስ ብኣንነት ተወጢርካ፣ ወይ ርእሲ ንኹሉ ዘሳሲ፣ ተጨኪነ ዘይናሕሲ፣ ባዕለይ እንድየ መዛኒ ቀላሲ፣ መራሒ ናይቲ ኩሉ ነብሲ፣ ኮማንዶ ኣዛዚ ናይቲ ኩሉ ህዝቢ። መን ኣሎ ልዕለይ ልዕሊ ርእሲ? በዓል መን ኢኹም ኣነ ኣነ ትብሉ? በብኢድኩምስ ልዕለይ ክትኮኑ? ክፍንወልኩም ዶ ህቦብላ ማዕበል ህልም ከብለኩም በጸፍ መዝገደን ክፍንወልኩም ዶ እሳተ ጎመራ ነዛ ዓለም ህልም፣ ነዛ ዓለም ብምልእታ ህልም ህሙኽ ከብላ ካሕላ። በሉ ክእዝዘልኩም እየ መዓት ኣብ ዝኾነ ሰዓት ርእሲ እንተነቒለ ክፍንወልኩም እየ፣ ከጥፍኣኩም እየ መናቒለ። ነዚ ሰረት መልሓስካ ዋ ርእሲ ኣይትገድምን ኢኻ። መንደር ወረጃ ዝብል ንዓኻ ዕቡድ ጽሉል እዮም ዝብሉኻ። ምዳለኻ እምበር ንስኻ ዶ ዝመዋዕልካ ተመዘን ኢልካ ፈኺስካ። በል ብዙሕ ኣይትቆጣዕ። እንታይ ክንዲ ዝጠራዕራዕ? እንተዋእኻ ብኣኻ ዝቕጻዕ። መን ይሰርዕ፣ መን ይኸስርዕ? ሰብኣይ ክትመስል ክንዲ ዝቆጣዕጣዕ። እንታይ እዩ ዝኽሉ ጫውጫው? ነንሕድሕድካ ምግርጫው፣ ነንሕድሕድካ ምግርጫው፣ ንሙያ መልሓስ ረሲዕካስ ዓውዓው። ካን ሻማሻ ነነብስኻ ምቅርጫው ብዘይ መልሓስ እንታይ ዋጋ ኣለዎ? ዓባሳት ደናጉላ ኣላ። ደይጠጠው ኢኹም ትብሉ ተጠማሚትኩም። ብኸመይ ክትራደዱ ነንሕድሕድኩም? እሞ መልሓስ ስራሕ ኢለ ጠጠው ከብላ ኩላ ክትብል ትም ህትም ሃለዋትኩም ክጠፍእ ክሃጥም ህልም ዶ ክብል ህልም ዶ ክብል ጠንጢናኩም ማን ክትኮኑ ኣብ ሓደ ተቐሚጥኩም። ስለዚ ነታ ብሰላም ክትነብሩ ልዕልና መልሓስ ኣኽብሩ። ኣነ እንተተበጊሰ ኣይፈልጥን እየ ተሰኒፈ ኣይከይድን እየ ከዓ ተፀሪፋ ምስ በለት ነዚ ዝሰምዐት እዝኒ ከዓ መልሓስ ኣይሓቆም እንዲዮም ደኣ ለውላው ክብሉኺ። መንደር ዘይብህባኺ። ቁም ነገር ዘለዎ መደረ ተመደርኪ፣ ጥዑም ዜማታት ተዜምኪ፣ ተቆዘምኪ ተበኸኺ፣ ጽቡቕ ዜማታት ተለፍለፍኪ፣ ተነኣድኪ ተተጻረፍኪ፣ ተጨደርኪ ጫውጫው ተበልኪ፣ ዝሰምዕ እዝኒ ተዘይብልኪ እንታይ ዋጋ ኣለኪ? ንብላሽ እንተኣልኪ ብግብሪ፣ ትግዕሪ ሓንቲ ከየፍረኺ። እሞ ስራሕ ኢለ ጠጠው ከብል፣ ኩሉ ፍጡር ጸማም ክኸውን፣ ዓውዓው፣ ዓወንወን ኢሉ ማርሞ ክኸውን፣ ተጠማሚቱ ጠጠው ክብል፣ ኣንፈቱ ከጥፍእ ናበይ ከም ዘብል። ስለዚ ብኣሊፍ ከይትጠፍኡ ልዕልና እዝኒ ጥራሕ ኣጽልኡ። ምስ በለት ኣፍንጫ፣ ኣፍንጫ ቆንጠጠፈ ኢላ። ቆንጠጠፈ ካብ መን ሰነፈ? በዓል ብምባል ከዓ ተላዕለ። ወይ ኣፍንጫ በዓልቲ ምሉእ ብልጫ ኣብ ቅድሚት ተኾሊጫ ምስ ሳንቡእ ተጣሚራ ነዚ ነዊሕ ሰራውራ ነቲ ህይወት ህይወት ትዘርኣላ ብጀካ ኣፍንጫ እስከ መን ኣላ? ምስ በለ ኩልኽን ተኣኪብክን ክንዲ ፍንጫ ዘይትኣኽላ እሞ ትንፋስ ዶ ጠጠው ከብላ? ተዓቢስኩም ክትብላ? ኩልኽን ኣብ መሬት፣ ለም ክትብላ፣ ሬሳ ኮንክን ኣብ መቓብር ክትሓታ፣ ኩሉ ብህይወት ክነብር ንግስነት ኣፍንጫ እያ። ኣፍንጫ እንተሓንጊደ፣ ከጥፍኣኩም፣ ክትጠፍኡ ኢኹም ዝገደደ። ኣይሰምዓኩም እየ ተፈሪደ። ሞት ይኸውን ኢኻ ናይ መጨረሻ ግደ። ምስ በለት ዓይኒ፣ ኣንታ ኣፍንጫ፣ ሩብ ኣይትሓፍርን ዲኻ? ነፋጥ ዓንጓል እዮም ዝብሉኻ። ብኹሉ ዓንጓል ንፋጥ ኩሉ ፈንፊነካ፣ ዓለም ብዓለም እኳ ዘይፈትወካ። እሞ ስቕ ዘይትብልከ፣ ስከ ዘይትብል ተሓቢእካ። ወይለይ ጉድ መጺኒ። ኣብዛ ዓለም መን ኣሎ ብጀካ ዓይኒ? ንዓይ ንዓይንስ መን ይበልጸኒ? ህይወት ክትህሉ ኣነ እንድየ ወሳኒ። በዓል ጸሓይ፣ በዓል ወርሒ፣ እዞም ኩሎም ከዋኽብቲ፣ ንዓለም ዘብርሁ ኳዕ ዝበለ መብራህቲ፣ ንዓለም ዝገብሩላ ግርምቲ ምልክዕቲ፣ ብርሃን ዝገብሩላ ቀትሪ ለይቲ። እንታይ ዋጋ ኣለኩም ብዘይ ዓይኒ? እሞ ግዲ ከብሉዋ ንሓንቲ ሰከንዲ ጸላም ክብሕታ ዓለም ብምልእቲ ንመን ከም ዘይትብሉ ሓንቲ ስጉምቲ ንኹሉ ክትፈልጥዎ ሙያ ናይ ኣዒንቲ። እወ፣ ክፍንወልኩም ዶ ዕረት ገልሃም ሃመድ ክትኣትዉ ኣብ ደልሃመት ክእውጀልኩም ዶ ጸላም ግብ ክትብል ነዛ እዛ ዓለም ከም ዘይትረኣዩ ንዘለኣለም። ንዓይ ንዓይኒ ንዓይ ንዓይ ዘብል ሕዱር ሕማም ነብስኻ ዘተዓባቢ ጉጉይ ገምጋም። ትምነይዋ ኣለኹም ነዛ ጸላም፣ ጸላም ናፊቕኩም ተሓሲብኩም ሰላም። ኣነ ዓይነይ ተጨኪነ ንብርሃን ከጥፍእ ኣይዓፊነ። ኣይሰምዓኩም እየ ኸኣ ተለሚነ። ምሒለ እየ ኸኣ ካይዳነ። ተደፊረ ክብረይ ስኢነ ኣይቅስን እየ ኸኣ ከይፈትኩ። ኣብ ራእይ። እዚ ኩሉ ሰዓታት ዝሰምዐ ጅማት ከዓኒ ዓይኒ ረቦ ለጸጊብካ መስመርካ ስሒትካ። ትፈልጦ እንዲኻ ሚዛንካ። ሓባል ጥምባር ሓውላል ኮይኑ ዝብሉኻ። እንታይ ክንዲ ዝብላዕ? ብጣዕሚ ገሪምኒ፣ ኣስደሚምኒ፣ ንዓይኒ ድማ ኣትረሲዕኩምኒ። መን እዩ ጠማሪ? ግጥማ ኪሎ ኣሳሪ። ዘላሕላሕ ካይብል፣ ደልዲሉ ክነብር፣ ንኣካል ሓደ ዝገብር፣ ጅማት ዘይኮነን ኣጽኒዑ ዝኣስር። በሉ፣ ልዕልና ጅማት እንታይ፣ ኣሚንኩም? እወ፣ እንተዘይኣሚንኩም ርምስምስ ኣቢለ ልውይውይ ዶ ከብለኩም፣ ጭብጥብጥ ኣቢለ ፓራላይዝ ክገብረኩም፣ ዘለቕለቕ ትብሉ ዶ ስፓናት ክትኮኑ፣ ዘላሕላሕ ኢልኩም ኣብ መሬት ከም ትብሉ፣ ዘላሕላሕ ኢልኩም ዶ ኩሉ ኣካላትኩም ኣብ መሬት ለም ክትብሉ፣ ለማሳት ኮንኩም ክትነብሩ። ብዘይ ጅማት ለሚስካ ምማት። ኣነ ኣብ ህልኽ እንተኣትየ፣ ብድሆ ኢለ እንተኸቲተ፣ ሰፈይ ዋልታ ኢለ ተኣንጒተ፣ ክረማምሰኩም እየ ጨባቢጠ። ምስ በለ ደም ከኣ፣ ደም፣ ወይ ኣነ ኣነ፣ ወይ ኣነ ኣነ፣ ከም ነጊያት ብርሃነ፣ ኣታ ብዘይ ደም እንታይ ክትኮኑ? ብጠጠውኩም ዶ ክትሓሩ? ኣይትውዕሉ ኣይትሓድሩ፣ ኣብ መቓብር ከኣ ትሰፍሩ። ተኸባቢርና ንንበር ተርጉም እናሃልኩም፣ ተሓላሊኽና ጥፋእ እንተበልኩ፣ ተለኻኺልና ንጥፋእ እንተበልኩ እናሃልኩም፣ ኣነ ሓንቲ እያ ህይወት ዘላትኒ ካባኻትኩም ድምብርጽ ኣይብለንን እየ ልዕሌኹም። እወ፣ ኣነ ደም ተንጸርጺረ፣ በቃ ኢለ እንተነዲረ፣ ኣይሰምዕን እየ ተመኺረ፣ ኣይብልን እየ ከኣ ይቕረ። እወ፣ ንዓይ ንደም ዝገርመኒ፣ ሕርብት ዝብለኒ፣ ዝድንጽወኒ፣ ድቋዕረ ኮይኑ ዝመረኒ፣ ናይ ቅብጸት ቅብጸት ዝኾነኒ ርእሲ ኣብ ክንዲ ዝኸውን ናይ ሰላም ቀላሲ፣ ክንዲ ዘናዲ መድሃኒት ፈውሲ፣ ኣብ ኲናት ኮይኑ ቀንዲ ተሰላፊ፣ ንኻልኦት ስዒሩስ ክወስድ ሕልፊ። ልቢ እንተ ኾንካ ተጽቅጥ፣ ልቢ እንተ ኾንካ ተጽቅጥ፣ ነገራት ነጊሩ ክሳብ ዝሓብጥ፣ ሓደ ክዝበጥ፣ ሓደ ክዘብጥ፣ ሓደ ክጠልም፣ ሓደ ክለኽብጥ። እንታይ እዩ ሎሚ ጽባሕ ፋሕፋሕ ኢልና ክሳብ ንፈራጣሕ? እወ። እቲ ሓደ ክልኽብጥ፣ ሓደ ክዘብጥ፣ ሓደ ክጠልም፣ ሓደ ክልኽብጥ። እንታይ ሎሚ ጽባሕ ፋሕፋሕ ኢሉ ክሳብ ዝፈራጣሕ፣ ብላሽ ክንከውን ኣይኩሎ ይስጣሕ፣ መንጠቢ ስኢንና ክንብል ቀባሕባሕ። ልቢ፣ ንስኻ እንዲኻ ካብ ኩሉ ትዓቢ፣ እናረኣኻዮ እዚ ኩሉ ናይ ደም ሰርቢ፣ ሕጊ ጥሒሶም እናልዓሉ ናዕቢ፣ ሓደ ዱላ የልዕል ሓደ በትሪ፣ ጸልማት ክገብሩዋ ነዛ ቀትሪ፣ ሓደ ግበሩዋ፣ ሓደ ይግበራ ካይኮነት ቀብሪ። ልቢ፣ ደም፣ ክብረት ይሃብካ ክብረት ዝሃብካኒ፣ እዚ ኩሉ ህውከት፣ እዚ መዓት መዓስ ጠፊእኒ፣ ክጽበ ጸኒሐ ፍቓድ ብትቡኒ፣ በሉ ክፈርደኩም እየ ጽቡቕ የፍርደኒ፣ በሉ ኩልኹም ጽን ኢልኩም ስምዑኒ፣ ካብ ኩልኹም እዩ ወቐሳ መጺኒ። እዚ ኩሉ ኣነነት፣ እዚ ኩሉ ትምክሕቲ፣ እዚ ኩሉ ፈኸራ፣ እዚ ኩሉ መውቃዕቲ፣ ጉጉያት ሓሳባት፣ ዘረግቲ በተንቲ፣ ወገነይ ወገንካ መናቆቲ፣ መን ወዲ ጤል፣ መን ወዲ ላም፣ መን ቀራን ከ መን ከቋቕማም፣ ካበይ ወሪስኩሞ እዚ ኩሉ ምጥልላም፣ ዝገደደ ድማ ምጽልላም። እምበኣር ስምዑኒ፣ እቲ ኩሉ መደረ ሰሚዐዮ፣ እቲ ኩሉ መደረ ዝሰዓረ የልቦን ዝተሳዕረ፣ ናይ ኩሉና ግደ ማዕረ እዩ ማዕረ። ተበሃሃሉ ጥራሕ ይቕረ ይቕረ። ካብ ኣካልና ሓንቲ እንተጎዲላ፣ ናብ ሆስፒታል እንድያ ትኸይድ ተጸይራ፣ ዓዲ እንድያ ኣትያ ትውዕል ስንኩል ተባሂላ፣ መን ከላ ንመን ትውዕላ? ሃገርሲ ደይ ከምኣ እንዳኣላ፣ ሃገርሲ ደይ ከምኣ እንዳኣላ። ሓማሴን ተዘየለያኸ ዓባሳት እንዳኣልና፣ ኣኮሎጉዛይ ተዘየላስ ክቡራት እንዳኣልና፣ ሳሆ ተዘየላ ለማሳት እንዳኣልና፣ ትግረ ተዘየላ ክቡራት ኢና፣ ኢና ተዘየላ ደማ ተዘየላ ናራ እንተጎዲላ ጠጠው ኢሉ ደምና። ስለዚ ንሰማማዕ ኣይንገማማዕ፣ ኣብ ዕርቅን ሰላምን ንሰራዕ፣ ክንተሃላለፍ ብዝብኢ ንበላዕ፣ ኣብ ዴሞክራሲያዊ ዘተ ንሰኳዕ፣ ህዝብና ኣይንኹኖ ኣደራ። ኣስላማይ ተጎዲሉ ጥራሕ ነብስና፣ ክስታናይ ተጎዲሉ ጥራሕ ከብድና፣ ኣብ ስቓይ ንነብር ኩልና፣ ሕብረት እዩ ግርማና፣ ንሕበር፣ ሕብረት እዩ ግርማና።